ሰላም፣ ከመይ ትኾኑ? ሎማዓንቲ ድማ ብሓደ ኣገዳሲ ነገር መፂአኩም ኣለኹ። እዚ ካልኣይ እንታይ እዩ? ብዛዕባ እዞም ኣብ ዩቱብ ነዊሕ ዓመታት ዝገበሩ እሞ ከዓ ዋላ ሓንቲ ጥቕሚ ትበሃል ዘይብሎም ሰባት ምሻሎ፣ ዋላ ሓንቲ ዘይረብሑ፣ ዝዛረብ ዋላ ሓንቲ ነገር ካልኣይ ዘይብል ሰብ ምሻሎ፣ ብዛዕባ እዞም ሰባት እዚኦም ክንዛረብ ኢና ሎማዓንቲ። እዮም ካልኣይ ከም በዓል ነሽነሽ፣ ከም በዓል ገለ ማለት እዩ። ባይዘወይ ድሕሪ እዚኣ ኢንትሮ የራኽበና። Yeah, and I say, Ricky Baker en el beat. La nueva era. Yo la vi pasar, me enamoró su mirar. Ese día conmigo bailó, yo sabía que quería más. Todo su resplandor, lo que muestra. ሓራይ እምበኣር እዞም ሰባት እዚኦም ከመይ መሲልኩም? እዞም ሰባት እዚኦም ወላ ሓንቲ ቁም ነገር ትበሃል የብሎም። እቲ ሓንቲ እያ ዕላምኦም፣ ንሳ ከላይ ገንዘብ፣ ገንዘብ ጅብኦም ምምላእ ጥራይ። ገንዘብ በቃ ዩቱብ መፂኻ ተዛሪብካ ገንዘብ ሒዝካ ምኻድ ጥራይ። ክትኽፈል ተዘይኮይኑ ካልእ ዋላ ሓንቲ ዕላማ ዘይብሎም ሰባት ማለት እዮም። ተረዲኹምኒ? እዚ ከላይ እዚ ከምዚ ሕሜታ ክስቶ ከምዚ ጌራ ክስቶ ከምዚ ገይሩ ክስቶ እዚ በቃ ቀደም ኣቦታትና ከምዚ እዚ ነገራት እዚ ከም ምንታይ እዮም ዝርእይዎ ትፈልጡ ዶ? ናይ ጓል ኣንስተይቲ ሕሜታ እዩ ገለ። ሕሜታ ከላይ ናይ ደቂ ኣንስትዮ ባህሪ እዩ፣ ናይ ደቂ ተባዕትዮ ኣይኮነን። እዞም ሰባት እዚኦም ግን ሙሉእ መዓልቲ ተተመላሊሶም ከምዚ ከመይ መሲልኩም? እዞም ሰባት እዚኦም ኣይሓስቡን እዮም። ቅድም ቀዳድም ኣይሓስቡን እዮም። ከመይ መሲልኩም? እዚ ንገብሮ ዘለና፣ ንዛረቦ ዘለና፣ ንብሎ ዘለና ነገራት ሲ ድሕሪ 5 ዓመት፣ ድሕሪ ዓመት፣ ድሕሪ 10 ዓመት ሲ እንታይ ዓይነት ኣተሓሳስባ ኣብ ሰባት ክፈጥር ይኽእል ኢሎም ሲ ወላ ሓንቲ ኣይሓስቡን እዮም። ተረዲኹምኒ? ወላ ሓንቲ ሲ ኣይሓስቡን እዮም። እዚ ከላይ እቲ ቀንዲ ጸገም ኮይኑ ዘሎ። ምኽንያቱ ዝኾነ ሰብ ክዛረብን ክገብርን ከሎ ኣብዚ ኤውሮጳ ኩለን እዘን ዝኾነ ነገራት እዞም ሃገራት ዝኾነ ሕጊ ከምፁ ከለዉ ሓስብዎ እዮም ፈፈሊጦም እንታይ ከደንቁርዎ ተደልዮም ነቲ ሰብ ድሕሪ 10 ዓመት 20 ዓመት እዚ ሰብ እዚ ከምዚ ዓይነት ሰብ ክኸውን ኢሎም እዮም ዝግምግምዎ። ስቕ ኢልካ ኣይድርብን ኢኻ ገለ ስቕ ኢልካ ከምዚ ናይ ጽሉል ነገራት ስቕ ኢልካ ኣይድርብን ኢኻ። ክትሓስበሉ ኣለካ ድሕሪ ክንደይ ዓመት ከመይ ይኸውን፣ እንታይ ዓይነት ሰብ ይኾኑ፣ ከመይ ንዓይ ሰሚዖም ሲ ከመይ ዓይነት ሰባት ክኾኑ እዮም ኢሎም ሲ ኣይሓስቡን እዮም። ተረዲኹምኒ? እዚ ከላይ ትጸገም። እዞም 10 ዓመት ዝሰማዕኹሞ ንነሽነሽ፣ 10 ዓመት ንዳዲ ወድ ማሚ ገለ ዝበሃል ዝሰማዕኹሞም ሰባት ሲ እንታይ ረቢሕኹም? እንታይ ከገይሮምልኩም? እስከ እዚኣ እስከ ሕተትዋ ነብስኹም። እዞም ሰባት እዚኦም ሰሚዕኹም ሲ እንታይ ወሲኽኩም ኣብ ህይወትኩም? መመሊሽኩም ደንቂርኩም ግዜኹም ኣጥፊእኩም ተዘይኮይንኩም ሲ እንታይ ወሲኽኩም? እዚ እዩ ዘሎ እቲ ቀንዲ ሕቶ ክትምልስዎ ዘለኩም። ምኽንያቱ እዞም ሰባት እዚኦም ወላ ሓንቲ ነገር ዝገብርዎ ነገር የብሎምን ኣብ ሰባት። እዚኦም ሰባት እዚኦም ገንዘቦም እምበር ካልእ ወላ ሓንቲ ዝገብርዎ ነገር የብሎምን። ተረዲኹምኒ? ምኽንያቱ እንታይ ኢልካ በለካ ለኽዓካ ከምዚ እዚ ክስቶ ከምዚ ጌራ ክስቶ ወላ ሓንቲ ይጠቕመኩም እዩ። ካብኡ ዝበላሕኩም ሰባት ኮይንኩም ፈሊጥኩም ዶ ኣይፈለጥኩምን? ካብቲ ዝነበረኩም ሃብቲ ሃፍቲምኩም ዶ ኣይሃፍተምኩምን? እንታይ ፍሊጥኩም? ብዛዕባ ኢንቨስትመንት ነሽነሽ እንታይ ኢሉ እዩ ዝዛረብ? ብዛዕባ ፊትነስ እንታይ ኢሉ እዩ ዝዛረብ? ብዛዕባ እዚኦም ሰባት እዚኦም ዋላ ሓንቲ ይረብሑን እዮም። ካብ ቲክቶክ ኣምፅኦም መዓኮር ኣርያ፣ መዓኮር ኣርያ ምባል ከም ዝግበር ኣሎ ኢልካ ነተን ዘይፈልጣ ደቂ ኣንስትዮ ምንጋር ማለት እዩ። ብኸምኡ እዩ ከማን እዚ በዚሐንኦ ዘለዋ ከምዚ ገይረን በዚሐን ኣይፈልጣን እየን ጥራይ ነብሰን ዝወፃ ደቂ ኣንስትዮ። ከምዚ ገይረን ሲ በዚሐን ኣይፈልጣን እየን። ከምዚ ገይሮም ዝፅለል ሰብ ካብዚ ንላዕሊ ዝተፀለለ ሰብ የለን። ምኽንያቱ ንስኹም ሓደ ናይዚ ታሽሙ ውፅኢት ኢኹም። እዘን ደቂ ኣንስትዮ ሲ ብሰንክኹም እየን ከምኡ ዝኾና ዘለዋ። ሓደ ካብቲ ጠንቂ ንስኹም ኢኹም። ነብስኹም ግን ኣይትሓትዋን ኢኹም፣ ምኽንያቱ ይግድሸኩም እዩ። ደቂ እንታይ እዩ ኩስቶ መዓኮራ ተርእላ ኢልና ምንጋርስ እንታይ ዓይነት ጸገም የምጽእ ኣብተን ካልእ ደቂ ኣንስትዮ? ትሓስቡ ዶ ኣይትሓስቡን ኢኹም፣ ጉዳይኩም ኣይኮነን። እስኹም ጥራይ ግን ኣይኮንኩም፣ ብዙሕ እዩ ከምዚ ዘሎ። ኣብዚ ቻነለይ ብዝኾነ እንታይ ክንዛረብ ኢና? ብዛዕባ ከምዚ ኣብዚ ኢንትሮ ዝረኣኹሞ ማለት እዩ። እቲ ቀንዲ ብዛዕባ ደቂ ኣንስትዮ፣ ባህርያት ደቂ ኣንስትዮ እንታይ ይመስል፣ እቲ ሳይኮሎጂ ናይ ወዲ ተባዕታይ ናይ ደቂ ኣንስትዮ፣ ፍልልይ ናይዞም ኣወዳትን ኣዋልድን እንታይ ይመስል፣ እዚኢታት ኣዕሚቑና ክንሪኦ ክንፍትን ኢና። ቁፅሪ 2 ካልኣይ ብዛዕባ ኢንቨስትመንት ከመይ ጌርና ገንዘብና ካብቲ ዝነበረ፣ ኣነ ኩሎም እዞም ንዓይ ዝስዕቡኒ ንዓይ ዝሰምዑኒ ብውሕድ ዋላ ካብ 100 ቅርሺ ዋላ እንተወሲኾም፣ ፅባሕ ተሲኦም ቅርሺ እንተወሲኾም፣ ድሕሪ ዓመት ዋላ 10 ዶላር እንተ ክኸስቡ ክኢሎም፣ እንተ ካብቲ ዝነበሮም ንላዕሊ ክህፍትሙ ክውስኹ ቁሩብ ክብሉ ተኽኢሎም፣ ንዓይ ንሱ እዩ ታሽሙ፣ ንዓይ ንሱ እዩ ዕጋበተይ። ኣካላቶም ካልኣይ ኣረዳድኦም ኣብ ጅም ዘለዎም፣ ብፍላይ ደቂ ኣንስትዮ፣ ደቂ ሃገርና ገለ ኤርትራውያን ወላ ሓንቲ ብዙሕ ኣብ ጅም ዘለክን ኣረኣእያ ብጣዕሚ ታሽሙ፣ ብጣዕሚ ውሑዳት ኢኽን ከላይ። ብሓፈሻ ገለ ኣብቲ ኤርትራዊ ኣብቲ ጅም ምኻድ ብጣዕሚ ይውሕድ ዘሎ፣ ብጣዕሚ ይውሕድ። ዋላ እቲ ሃለወ ጀሚሮም ዝገድፉ ገለ ተዘይኮይኖም ብዙሕ ከም ዝተኸታቲሎም ኩሉ ግዜ ናብ ጅም ዝመላለሱ ሰባት ብጣዕሚ እዮም ውሑዳት። ሕጂ እዚ ነገር እዚ ድማ ኣተሓሳስባ ይቀንዲ፣ ምክንያቱ ኣተሓሳስባ ናብ ጅም ዘለና ፍሉጠን ገለን ውሑድ ስለ ዝኾነ እዩ። እዚ ከላይ ብዓብኡ ክንሰርሓሉ ኢና። ገለ ክፈልጡ ኣለኩም፣ ክትመሃሩ ከላይ ኣለኩም። እንታይ እዩ ጥቕምታቱ? ስለምንታይ? ሶ ኣብዚ ብዛዕባ ኢንቨስትመንት፣ ብዛዕባ ፋይናንስ፣ ብዛዕባ ከምኡ እውን እዚ ናይ ፊትነስ ገለ ክንዛረብ ኢና። እዚኦም ሰባት እዚኦም፣ ከምዚ ዝበልኩም ግን እዞም ሰባት እዚኦም ኣነ ከምዚ ግድን ኖ ኖ ግደፉ ከይትፈለው ኣይትግበርዎም፣ ከምዚ ትግበርዎም ኣይብለኩም እየ። ግን ኣትሊስት ግን እዞም ሰባት እዚኦም ሓንቲ ነገር ኣብ ህይወትኩም ዝውስኹልኩም ነገር ከምዚ የሎ እየ ዝነግረኩም ዘለኹ። ዋላ እቶም ካልኦት ከማን እዞም ኩሎም ናይ እዚ ኩሉ እዞም ዜናታት ዘመሓላልፉ ገለ ዋላ ሓንቲ ትርጉም የብሎምን። ተረዲኹምኒ? ነቲ ሰብ ጥራይ ቅድም ቀዳድም ክርዳእኩም ዘሎ እዞም ዜናታት እዚ ጎደሎታት እምበር ዋላ ሓንቲ ጽቡቕ ነገር ኣይምጽኡን እዮም። ጽቡቕ ነገር ከምጹ ኢልኩም ኣይትጸበዩ። ምክንያቱ ዜና ከምኡ እዩ። ኩሉ ግዜ ሕማቕ ዜና ኢኻ፣ ሕማቕ እዩ ዝስማዕ። ብኸምኡ እዮም ከላ ሕማቕ ጥራይ ሒዞም ዝመጹ፣ ጽቡቕ ሒዞም ኣይመጹን እዮም። ኣነ ሕጂ ብነፍሰይ ዜናታት ትበሃል ምስማዕ ኣይፈቱን እየ። ምክንያቱ ኩሉ ሓሶት እዩ፣ ኩሉ ፌክ እዩ። ገለ ዋላ ሓንቲ ሓቂ ትበሃል የለን ኣብ ዜናታት። መብዛሕትኡ ዊን ታሽሙ ኮይኑ ኣሎ፣ ዊን ኣተሓሳስቦም ካልእ እዩ። ካባኻ ፍልይ ዝብል ዘይትፈልጦ ነገር እዮም ክእትውልካ ዝጽዕሩ። ዊን ድማ ሓሶት እዮም። ናቶም ፕሮፓጋንዳ ዘብል ተዘይኮይኑ ኩሎም ሓሰውት እዮም። ዋላ ሓንቲ ሓቂ ትበሃል የለን። ተረዲኹምኒ? እዚ ኸላይ ክትፈልጥዎ ኣለኩም። እዚ ኸላይ እንታይ ይገብረኩም? ሳይኮሎጂ ብዚ ንርእስኻ እንታይ ይገብሮ? ታሕቲ እዩ ዝገብረካ። በኻይ ሰብ ስቕ ኢልካ ስምዒታዊ ስቕ ኢልካ ታሽሙ ከምዚ ዓይነት ንኽትከውን እዩ ዝብለካ ማለት እዩ። እዚ ኸላይ ክትርድእዎ ኣለኩም። ምክንያቱ እንታይ ትገብሩ ኣለኹም፣ እንታይ ኩሉ ግዜ ክትፈልጡ ክትኽእሉ ኣለኩም፣ እንታይ ትሰምዑ ኣለኹም፣ እንታይ ለውጥታት የምጻልኩም፣ እንታይ እዩ እዚ ኣብ ህይወትካስ። ምክንያቱ ኩሉ ግዜ ክርዳእኩም ዘለዎ ሓንቲ ግዜ ሰሚዐ ዳ ሰሚዐ ዋላ ሓንቲ ንዓይ ዋላ ሓንቲ ይገብረንን እዩ ገለ ዝበሃል የለን። ምክንያቱ ከምዚ ዝብል ሰብ ሳይኮሎጂ ዘይንብብ እዩ። ናይ ደቂ ሰባት ርእሲ ይፈልጥዎ እዮም። ኣብዚ ናይ ጸዓዱ ክትርእይዎ ትኽእሉ ኢኹም። ይፈልጥዎ እዮም ጽቡቅ ገይሮም። ሓደ ነገር እዚ ናይ ሓደ ጾታ ዝበሃል ኣብዚ ከተኣታትዎ ከለዉ ኣብዚ ዓዲ እዚ ስቕ ኢልካ ዘይከውን ነገር ክእትውሎም ከለዉ እንታይ እዮም ገይሮም? ነቲ ሰብ ቅድም ዋ ከምዚ ከሎ ድዩ ክብል እዩ ጀሚሩ። እንድሓር እንዳእተዎ እንዳእተዎ፣ ምክንያቱ ርእስና ኩሉ ግዜ ብዙሕ ግዜ ዝሰምዖ እንተኮይኑ ኣብ መወዳእታ ኖርማል ገይሩ እዩ ዝቕበሎ። ኩሉ ነገር ኣብ መጀመርታ ዘሐድሰካ እንድሓር ዋላ ኖርማል ዘይኮነ ከሎ ጸገም ዘለዎ ዋላ ከሎ ጸገም የብሉን ኢኻ ትብል። ተረዲኹምኒ? ምክንያቱ ከምኡ እዩ ናይ ርእስና ኣተሓሳስባ ናይ ደቂ ሰባት ከምኡ እዩ። ኩሉ ግዜ ብዙሕ ግዜ ዝሰምዖ ነገር ከምዚ በቃ ዋ ጸገም የብሉን እዩ። ሕጂ ክትጥንቀቁ ኣለኩም። ኣነ ኩሉ ግዜ ክትፈልጡ እየ ዝደሊ። ኩሉ ግዜ ድማ እንታይ ትገብሩ ኣለኹም፣ እንታይ ትሰምዑ ኣለኹም፣ ኩሉ እዚኢታት ኣብ ግምት ክትእትዎ ኣለኩም። ስቕ ኢልካ ከምዚ ወረ ገለመለ እንዳሰማዕኻ ነብስኻ ህይወትካ ሓንቲ ክውስኸልካ ዘይክእል ነገር ምስማዕ ገለ ኣገዳሲ ኣይኮነን። ብዝኾነ ብቀጻሊ ንራኸበና። ወደሓንኩም። Yeah, and I say, oh, Ricky Baker en el beat. La nueva era. Yo la vi pasar, me enamoró su mirar. Ese día conmigo bailó, yo sabía que quería más. Todo su resplandor, lo que muestra.